ሰላም ሰላም ክቡራት ተኸታተልቲ መሶብና፣ ከመይ ቀኒኹም? ሎማዓንቲ ኣነ ምሳኹም ዘለኹ ፍረዝጊ ተስፍኦም እየ። ሓደ ሕቶ ኣለኒ ምሳኻትኩም ክካፈሎ ዝደሊ። እዚ ሕቶ እዚ ድማ ካብ ተኸታታላይ መሶብና ዝቐረበ ሕቶ እዩ። እቲ ሕቶ እንታይ እዩ ዝብል? ኣነ ኣመና ተጠራጣሪ ኮይነ፣ እዚ ናይ ምጥርጣር እዚ ባህርያተይ ድማ ኣብ ዕለታዊ ጉዕዞ ህይወተይ ካብ ጽቡቑ ሕማቑ በዚሑኒ። እንታይ እንተገበርኩ ይሓይሽ ኢሉ ብተደጋጋሚ ኣብ ዘቕረብኮ ቪድዮታት ሓቲቱኒ ማለት እዩ። እዛ ሕቶ እዚኣ ብዓቕመይ ኣነ ገለ ክብል እየ፣ እስኻትኩም ከኣ ብዓቕምኹም ከኣ ገለ ክትብሉ ኢኹም። ምኽንያቱ ኣብቲ ናይ ኮሚኒቲ፣ ኣብቲ ናይ ርእይቶ ዘሎ ሳጹን፣ ኣብኡ ሓሳብና ንሓድሕድና እናተለዋወጥና ንሓድሕድና ክንመሃር ኢና። ምኽንያቱ እዚ ሕቶ እዚ ናቱ ሕቶ ጥራይ ኣይኮነን፣ ናይ ብዙሓት ሕቶ ክኸውን ይኽእል እዩ። ነዚ ሕቶ እዚ ናይ ብዙሓት ሓሳባት፣ ሓፋሽ ድማ ብዙሕ ትምህርትን ተመክሮን ስለ ዘለዎ፣ ተኸታታሊ ማለት እየ፣ ነዚ ነገር እዚ ብሓደ ኮይና ሓሳብና ክነካፍሎ ኢና። ኣነን ካባኹም ክመሃር እየ፣ ንስኹም ከኣ ካባይ ትመሃሩ ማለት እዩ። ብዝኾነ ናብቲ ሕቶ ክንኣቱ፣ እምነት እንታይ ማለት እዩ? መጀመርታ እምነት እንታይ ማለት እዩ? ምእማን ኣንጻር ናይ ምጥርጣር እዩ። ወይ ድማ እንድሕር ምእማን ትኣምን ወይ ትጠራጠር። ሓንቲ ዴፊኒሽን ኣብ መጽሓፍ ቅዱስ ዝረኸብኳ ንእምነት እትገልጽ ሓሳባት ኣላ፣ ንዓ ከካፍለኩም እየ። እምነት ኣብ ዕብራውያን 11:10 እንታይ ይብል? ኣብ ባይብል ምንባብ ንፉዕ ኣይኮንኩን፣ ግን ከንብብ እየ ዝደሊ። እንታይ ትብል እታ ክስታይ? እምነት ነቲ ብተስፋ እንጽበዮ ነገር ከም እንረኽቦ ዘረጋግጽ፣ ነቲ ዘይረአ ነገር ከም ዘሎ ዘረድእ እዩ። እምነት ኢልዎ፣ ነቲ ብተስፋ እንጽበዮ ከም እንረኽቦ ዘረጋግጽ፣ ነቲ ዘይረአ ነገር ድማ ከም ዘሎ ዘረድእ እዩ። እምነት ማለት እዚ እዩ ማለት እዩ። ስለዚ እዚ ሓውና እዚ ኣብ ዕለታዊ ህይወቱ ማለት ኣይ ጽቡቅ ገይሩ ኣየብርሃን ወይ ኣይገለጻን። ኣብ ምንታይ እዩ? ኣብ ዝምድና ህይወቱ ድዩ ተጠራጠራይ ኮይኑ ወይ ኣብ ዘውፅኦ ፕላናት ወይ መደባት ናይ ስራሕ ክኸውን፣ ናይ ዝኾነ ክኸውን ይኽእል መደባት ዘውፅኦ ድዩ ዝጠራጠር ወይ ብሓፈሻ ንሰባት ድዩ ዝጠራጠሩ ኣብ ነገራት? እጂ ብሓፈሻ ግን ክንዘራረበላ ኢና ማለት እዩ። እምነት ከምዚ ካብ ኮነ፣ እዚ ሓውና እዚ ዓይነት ባህርያት እዚ ካበይ ኣበጊስዎ ኢልና ክንሓስብ ንኽእል ኢና፣ ወይ ካበይ ኣምፂእዎ? ውልድ ምስ በልና ምስ ባህርያትና ዲና ንውለድ፣ ወላስ ካብ ከባቢና ኢና እንወርሶ? መብዛሕትኡ ካብ ከባቢና ኢና እንወርሶ። ምናልባት ካብ ወለዶ ናብ ወለዶ ዝመሓላለፍ ገለ ባህርያት ክህሉ ይኽእል። እቲ መብዛሕትኡ ግን ካብ ከባቢና እንመሃሮ ኢና። እዚ ሓውና እዚ ወይ መብዛሕቲና ማለት እዩ፣ ኩልና ዝኾነ ባህርያትና ኣሉታዊ ይኹን ኣወንታዊ መጀመርታ ካብ ስድራና ንመሃሮ። ካብ ስድራና ደሓር ካብ ከባቢና። ከባቢና እንታይ ማለት እዩ? ዘሎ ፖለቲካ፣ ዘሎ ፖለቲካዊ ጽልዋ ማለት እዩ። ፕሮፓጋንዳ ናይ መራሕቲ ክኸውን ይኽእል፣ ኲናት ክኸውን ይኽእል፣ ወይ ሰላም ከኣ ክኸውን ይኽእል፣ ወይ ዴሞክራሲ ክኸውን ይኽእል። ካብዚ ትመሃሮ ሓደ ትወስዶ። ባህልን ልምድን ከመይ ኣካይዳ ናይቲ ሕብረተሰብካ ናትካ፣ እቲ ባህልን ልምዲ እውን፣ ካብቲ ባህልን ልምዲ እውን ብዙሕ ነገር ክትወስድ ትኽእል። ካልእ እዚ ማሕበራዊ ሜድያ ንብሎ፣ ቴሌቪዥን፣ ፊልምታት፣ ግጥምታት፣ ደርፍታት፣ ካብዚ ብዙሕ ነገር ንዓኻ ቅርጺ የትሕዘካ። ብዓቢኡ ኸኣ እቲ ካሪክለም ማለት እዩ፣ እቲ ናይ ስርዓተ ትምህርቲ፣ ትምህርቲ ከይድካ ትምህርቲ እንታይ ኢኻ ትገብር ትኸይድ ዘለኻ? ኣእምሮኻ ቅርጺ ንኽሕዝ ማለት እዩ፣ ኣእምሮኻ ንኽሕጸብ በቲ ንሶም ዝደለይዎ ወይ በቲ ንሶም ዝደለይዎ መልክዕ። እቲ ዓይነት ካሪክለም ከኣ ኣገዳሲ እዩ ማለት እዩ። ሕጂ ንባህርያትና ዝጸልዎ እትሓልፎ ጉዕዞን ተመክሮን ከኣ ማለት እዩ። ሕጂ ከም ሰባት ንሕና ኣብ ስደት ንነብር ኣለና። ብስደት ብዙሕ መከራ፣ ሊብያ ዶ፣ ሱዳን ዶ፣ ኢትዮጵያ ዶ፣ ግብጺ ዶ፣ ሲናይ ዶ፣ ሳህራ ዶ፣ ሽወሽ ዶ፣ ብብዙሕ መንገድታት ዝሓለፍና ሰባት ኢና። ኣብዚ ናይ ህይወት ተመክሮና ድማ ብዙሕ ዓይነት ጥልመታት ርኢና፣ ብዙሕ በደላት ርኢና፣ ብዙሕ ብዙሕ ነገር ርኢና ኢና። እዚ ምጥርጣር እዚ ካብዚ እውን ክብገስ ይኽእል እዩ። ሕጂ ኣብ ህይወትካ ተጠራጣሪ እንድሕር ኮንካ፣ ክትዕወት ኣጸጋሚ እዩ። ምኽንያቱ ካበይ ኢኻ ክተምጽኦ እሞ ትዕወት? ኣብ ኣእምሮኻ እንድሕር ዘይተዓዊትካሲ ኣብ ባይታስ ከመይ ጌርካ ኢኻ ትዕወት? ሕጂ ብዙሕ ነገር እዩ ዘለዎ። እምነት ሓይሊ ኣለዎ ናቱ። ከም ኣብነት ናይ ካብ ባይብል ሕጂ እውን ኣብነት ከምጽእ ብዛዕባ እምነት፣ እምነት ፍሉይ ሓይሊ ከም ዘለዎ እምነት ዝዛረበላ ሓንቲ ዛንታ ኣላ። ጋኔን ዝሓደሮ ከም ዘሕወየ፣ ክርስቶስ ጋኔን ዝሓደሮ ሰብ ከም ዘሕወየ እትብል እያ። ኣብ ማቴዎስ 17 ካብ 14 ክሳብ 20 ማለት 21። ምሉእ ስእሊ መታን ክትህልወና እታ ዛንታ ከንብበልኩም እየ። ሰጋእ ሰጋእ ኢለ እንተንቢበ ኣይትሓዙለይ ኢኹም። ናብቲ ህዝቢ ምስ በጽሑ ሓደ ሰብኣይ ናብኡ ቀረቡ፣ ከምዚ እናበለ ሰገደሉ፣ "ጎይታይ ንወደይ መሓረለይ፣ በብወርሒ ዘውድቕ ሕማም ይለዓሎ፣ ኣዝዩ ይሳቐ፣ ብዙሕ ግዜ ኣብ ሓዊ፣ ብዙሕ ግዜ እውን ኣብ ማይ ይወድቕ እሞ ናብ ደቂ መዛምርትኻ ኣምጺኤዮስ ምሕዋዩ ሰኣኑ።" ኢየሱስ ግን መሊሱ፣ "ኣታ ዘይኣማኒ ቄናን ወለዶ፣ ክሳዕ መዓስ እሞ ምሳኻትኩም ክነብር እየ? ክሳዕ መዓስከ ክዕገሰኩም እየ? ናብዚ ናባይ ኣምጽእዎ" በሎም። ሽዑ ኢየሱስ ገንሖ፣ እቲ ጋኔን ከኣ ካብኡ ወጸ። እቲ ቈልዓ ድማ በታ ሰዓት እቲኣ ሓወየ። ድሕርዚ ደቂ መዛሙርቱ ብሕት ኢሎም ናብ ኢየሱስ ቀረቡ። እንታይ ኢሎሞ ሽዑ? "ስለምንታይ ደኣ ንሕና ምውጽኡ ዝሰኣና?" በልዎ። ኢየሱስ ከኣ፣ "ብጉድለት እምነትኩም እዩ። ብሓቂ እብለኩም ኣለኹ፣ ክንዲ ፍረ ኣድሪ እትኣክል እምነት እንተ ደኣ ኣልያትኩም፣ ነዚ እምባ እዚ ካብዚ ናብቲ ገዓዝ እንተበልኩሞ ይግዕዝ፣ ዘይከኣለኩም ነገር የልቦን።" እቲ ናይ ዓንተቦ መግለጺ ስረዮ። ነቲ ገና ዘይረኣኻዮ፣ ዘይረኸብካዮ ከም ዝረኸብካዮ፣ ዘይረኣኻዮ ድማ ከም ዘሎ ጌርካ ምእማን እዩ ኢሎ። ድሕሪኡ እቲ ሚራክል ወይ እቲ ተኣምራት ድሕሪኡ እዩ ዝፍጠር። ናይ ብሓቂ ብሰንኪ ጉድለት እምነትና ብዙሕ ነገር ኣብ ህይወትና ዘይተዓወትናሎም ብዙሕ ነገር ኣለዎ ማለት እዩ። ትጠራጠር ኣእምሮኻ። ምኽንያቱ ከባቢና ብዙሕ ኣየርኣዩናን። ኣብ ነብስና ክንኣምን፣ እምነት ሓይሊ ከም ዘለዎ ወይ ከም ዝሰርሕ ከባቢና ኣየርእዩናን እዮም። ማስ መብዛሕትኡ ሰብ ኩሉ ግዜ ከምኡ እዩ፣ ጎደሎ እምነት እዩ። ካብቲ ነቲ ኣወንታዊ ነገር ነቲ ኣሉታዊ ነገር ክንርኢ እዩ ዝቐለና። ኣብ ሓደ ነገር ኩሉ ግዜ ኣሉታውን ኣወንታውን ኣሎ። ግን ነቲ ኣሉታዊ ነገር እንድሕር ክትጥምት እንድሕር ጀሚርካ፣ ብዙሕ ካልእ ኣሉታዊ ነገር ይስሕበልካ፣ ማለት የርእየካ። ንኣብነት ንሓንቲ ነገር ጽብቕቲ እያ ወይ ድማ ኦይ ክፍእቲ እያ ገለ እንድሕር ኢልካስ፣ ንዓ ክፉእ ዝገብር ብዙሕ ነገር የምጸልካ፣ ይስሕበልካ። ጽቡቕ እንተኢልካ ከዓ ነቲ ጽቡቕ ናቱ ሸነኽ ከዓ ጽቡቕ ዘብሎ ከዓ ብዙሕ ነገር ይስሕበልካ ወይ መረዳእታ ይፈጥረልካ። ስለዚ ኣብ ህይወትና ዝኾነ ነገር ክንዕወተሉ ንኽእል ኢና። ኣነ ዋላ ነዛ ሕቶ ምስ ሓተተ ቁሩብተይ ክድህስስ ወይ ብዛዕባኡ ክሓስብ ምጀመርኩስ ብዙሕ ነገር ተማሂረ። ገንዘብ ዲና ክንእክብ ንደሊ? ዝበለጸ ስራሕ ዲና ክንረክብ ንኽእል? ወይ ዓለም ዲና ክንቅይር ንደሊ? እምነት እዩ ኩሉ ግዜ። ሕሰብዎ እንዶ፣ ሰውራ ኤርትራ ወይ ድማ ሰውራ ብሓፈሻ እቲ ታሪኽና እንድሕር ርኢናዮ ካብ ነዊሕ ዓመታት ዘሎ ቃልሲ፣ እዚ ናይ 61 ጥራይ ዘይኮነስ ካብ ነዊሕ ዓመታት ዘሎ ቃልሲ ሲ ሰብ ክቃለስ ከሎ ወይ ድማ ንመሰሉ ክቃለስ ከሎ ወይ ድማ እቲ ብረታዊ ቃልሲ ሸውዓተ ብረት ሒዞም ወፂኦም ክበሃል ከሎስ እንታይ እዩ? እምነት ኣለዎም። እቲኦም ኩሎም ስውኣት እምነት ስለ ዘለዎም እዮም ኣብ ውሽጦም ከምዚ መስዋእቲ ከፊሎም ጽባሕ ከም ትመጽእ ይፈልጥዋ እዮም። ኣብታ ናይ ጽባሕ እንተዘይኣምኑስ ነዛ ክብርቲ ህይወቶም ኣይምወፈዩን። ኣብኣ ከዓ ኣሚኖም ከዓ እቲ እምነት ከዓ እንዳተወራረሰ ከዓ ነቲ ሓደ ነቲ ሓደ ነቲ ሓደ እንዳወረሶ ድማ በጅኡ እንዳሓለፈ ንቕድሚት እንዳሓለፈ ንቕድሚት እንዳሓለፈ እታ ዝደልያ፣ እታ ኣብ ኣእምሮ ሚልዮናት ሰባት ዝነበረት ወይ ኣሽሓት ተጋደልቲ ዝነበረት ናጽነት ክውንቲ ኮይና ማለት እዩ። ካብቲ መጀመርቲ፣ ካብቲ ዝደቐቐ፣ ካብቲ ዋህዮ ጀሚሩ ማለት እዩ። ሕጂ እዞም ኩሎም ሰባት እምነት ስለ ዝነበሮም እዮም መስዋእቲ ክኸፍሉስ ቅሩባት ኮይኖም። ነቲ ብተስፋ ዝጽበይዎ ዝነበሩ ነገር ከም ዝረኸብዎ፣ ነቲ ዘይረኣይዎ ድማ ተጓዒዞም እቲ ዓወት ድማ ኣምጺኦሞ። ከምኡ ስለ ዝኾነ እዮም ንሓደ ነገር ክዕወትሉ ክኢሎም። እምነት ማዕረ ክንድዚ እዩ ሓያል። እንድሕር ኣሚንካ ነቲ ዝኣመንካዮ ነገር ናብ ተግባር ክልወጥ ይከኣል እዩ። ኣብቲ ጉዕዞ ናይ ህይወትካ ውረድ ደይብ ክህሉ ባህርያዊ እዩ። ትወድቕ፣ ትትስእ፣ ትወድቕ፣ ትትስእ። መስርሕ ህይወት እዩ። ግን ከም ትዕወት እንተኣሚንካ ዘይክትዕወተሉ ምኽንያት የለን ማለት እዩ። ቀደም እንታይ ንገብር ነርና? FM ትመጽእ እሞ ናይ ቀደም ካሴት ጌርካ ኣብታ FM ዘዝመጻ ጥዑማት ደርፊ እንግሊሽ ትኹን ትግርኛ ትኹን ሪኮርድ ትገብራ። ድሓር ትቕይራ፣ ሪኮርድ ትገብራ። ድሓር እታ ሪኮርድ ዝገበርካያ ኬድካ ኣብ ካሴት ኣብ ቴብ ኣእቲኻ ክትሰምዓ እንከለኻ እተን ሪኮርድ ዝገበርካየን ኢኻ ትሰምዕ፣ ካልእ ኣይትሰምዕን ኢኻ። ስለዚ ንሕና ከዓ ግብረ መልሲ ኣብ ህይወት ግብረ መልሲ ወይ ድማ ተግባርና በቲ ሪኮርድ ዝገበረና፣ በቲ ዝመልኡና ሰባት፣ በቲ ዝመልአና ሕብረተሰብና፣ በቲ ዝመልአና ኣከባቢና፣ በቲ ዝመልአና ሃይማኖትና፣ በቲ ዝመልአና ፖለቲካ፣ በቲ ዝመልአና ኩሉ ነገር ባህልን ልምድን ዝኾነ ነገር ንሕና ብኡ ኢና ንጓዓዝ። እዚ ግን ጽቡቕ ክኸውን ይኽእል፣ ሕማቕ ክኸውን ይኽእል ማለት እዩ። ሕጂ ብዛዕባ ጽቡቕ ኣይኮንኩን ዝዛረብ ዘለኹ። ጽቡቕ ጽቡቕ እዩ፣ ብዛዕባ እቲ ሕማቕ ማለት እዩ። ንኣብነት ኣብ ውሽጢ ስድራኻስ ከላ ሕማቕ ኢኻ፣ ከላ ድንዙዝ ኢኻ፣ ከላ እዚ ወላ ሓንቲ ትምህርቲ ይኮነሉን እዩ፣ ወላ ገለ ብኸምኡ እንድሕር ዓቢኻ ኦረዲ ኣብ ውሽጥኻ ናይ እምነት ምጉዳል ኣሎ ኣብ ነብስኻ ማለት እዩ። ነገራት ክገብረሉ ክእል ዶ ገለ፣ ዕወት ክእል ዶ ገለ ከምኡ ኢልካ ትሓስብ ማለት እዩ። ኤኒወይ ሕጂ ከየንዋሓልኩም እዛ ቪድዮ ከይስልችወኩም ከዓ እዚ ፕሮግራም ክትገብር ኣለካ ኢልና ማለት እዩ። እንድሕር ፕሮግራም ገይሮም ካቶም ዝሓለፉ ንስኻ ከዓ ሓድሽ እምነት፣ ሓድሽ ሓይሊ እምነት ኣብ ውሽጥኻ ክትፈጥር እንድሕር ኮንካ ከዓ ከም ብሓድሽ ነዛ ነብስኻ ክትሰርዓ ክትክእል ኣለካ። ብምንታይ ኢኻ ትሰርዓ? ሰብ ብምንታይ እዩ ዝምላእ? ብምንታይ ወይ ፕሮግራም ዝኸውን? በቶም ሓሙሽተ ህዋሳትና ማለት እዩ። ብምስማዕ፣ ብምርኣይ፣ ብምብንህሳስ፣ በቶም ናብ ኣእምሮና ሓበሬታ ዝምግቡ ነገራት ብኦም ኢና ፕሮግራም ንኸውን። ሕጂ ንሕና ከዓ ብኸምኡ ጌርና ነቲ ኣእምሮና ከዓ ፕሮግራም ክንገብሮ ኣለና። ኣብ ዝሓንጸጽካዮ ፕላን ይኹን ወይ ንሓደ ነገር ክገብሮ እየ ኣብ ዝበልካሉ እዋን ካብ ነቲ ኔጋቲቭ ነቲ ኣወንታዊ ነቲ ጽቡቕ ሸነኹ ንዕኡ ብምርኣይ ነቲ ነገር ንክትገብሮ ትተባባዕ ማለት እዩ። ግን ካብ ምጥርጣር እንታይ ክትገብር ኣለካ? መብዛሕትኡ ብዝወሰንካዮ ብዙሕ ትጠዓስ ኮይኑ ይስምዓኒ፣ ብውሳኔታትካ ማለት እዩ። ማለት ካብቲ እቲ ውሳኔታትካ ጌጋ ክኸውን ይኽእል ወይ ቁኑዕ ክኸውን ይኽእል እንዲ፣ ግን ካብቲ ጌጋ ተኮይኑ ክትመሃር ትኽእል ኢኻ። ጸገም ዘለዎ ኣይኮነን። ብዝኾነ ግን ነቲ ኣወንታዊ ሸነኽ ናይቲ ነገር ትርኢ፣ ሽዑ ትብገስ፣ ትውስን። ወሳኒ ምዃን ጽቡቕ እዩ። ሓደ ሓደ ግዜ ወሳኒ ክትከውን ኣለካ መብዛሕትኡ ህይወትካ። ምኽንያቱ ብዘይ ምውሳንካ ብዙሕ ነገር ዝተረፈካ ብዙሕ ነገር ክህሉ ስለ ዝኽእል። ክትጋገ ትኽእል ኢኻ ውሳኔኻ፣ ግን ትመሃር። ጃስት ከምኡ እዩ በቃ። ትመሃር፣ ክትፈርሕ የብልካን። ተመክሮ፣ ነፍሲ ወከፍ ተመክሮ ክህልወካ ኣገዳሲ እዩ። ብዝኾነ ከይበዝሓኩም ጽን ኢልኩም ብምክትታልኩም ካብ ልቢ እየ ዘመስግነኩም። እዚኣ ሓሳባት ካብታ ዘላትኒ ንእሽተይ ነገር እዩ። ናብ ሓፋሽ ብናታትኩም ርእይቶ ግን ኣዝዩ ከም ዝህብትም፣ እዚ ሓውና ከም ዝሕገዝ፣ ንሕና ከም ዝመሃር፣ ሓደሽቲ ሓሳባት ከም ዝመጽእ ይኣምን እየ። ጽን ኢልኩም ብምክትታልኩም ደጊመ የመስግነኩም። ክሳብ ብኻልእ ትሕዝቶ እንራኸብ፣ ሰላም ቅነ።